والحمد لله، والصلاة والسلام على رسول الله صلى الله عليه وسلم. መጀመርያ ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና ዘካት ንሓውካ ዝብል እዩ። ሓውካ ዘካት ይወሃብ ዶ ኣይወሃብን ክትፈልጥ ተደሊኻ፣ ኣቐዲምካ ክልተ መለክዒታት ኣለዉ ክትፈልጦም ዝግባኣካ። ንሳቶም ድማ፣ ቀዳማይ፣ ካብቶም ኣብ ቁርኣን ዘካት ክወስዱ ዝተገልጹ ሓደ ድዩ ኣይኮነን ምፍላጥ። ካልኣይ፣ ካብቶም ብሸሪዓ ክትናብዮም ንህይወት ኣድለይቲ ዝኾኑ ነገራት ምስ ዝስእን ክትሽፍነሎም ዝግባኣካን ዝምልከተካን ኣካል ድዩ ኣይኮነን ምፍላጥ። ነዘን ክልተ ወሰንቲ ነጥብታት ምርኩስ ብምግባር፣ ነዝማድካ ካብቶም ዘካት ዝወስዱ ድዮም ኣይኮኑን ክትመምዮም ትኽእል። እምበኣርከስ፣ ሓውካ ድኻ፣ በዓል ዕዳ፣ ኮታ ከምቲ ኣብ ቁርኣን ኣልከሪም ተዘኪሩ ዘሎ ዘካት ክወስድ ዘለዎ ሰብ ካብኣቶም እንተ ደኣ ኮይኑ፣ እሞ ኸኣ ካብቶም ዘይትወርሶም ሰባት ተኾይኑ፣ ዘካት ክትህቦ ይፍቀድ እዩ። ካብቶም ብቐዳምነት ክሕገዙን ኣቓልቦ ክግበረሉን ዘለዎ ድማ እዩ። ሕራይ፣ ሓውካ መዓስ ኢኻ ትወርሶን መዓስ ኢኻ ዘይትወርሶን ድማ ሕጊ ናይ ውርሻ ምኽታል የድሊ። ሓውካ ኣቦን ኣቦሓጎን ብህይወቶም ምስ ዝህልዉ፣ ከምኡ እውን ውላድ ኣወዳት ምስ ዝህልውዎ ኣይትወርሶን ኢኻ። እዚ ሓው እዚ ስኡን እንተኾይኑ፣ ዘካት ክትህቦ ይፍቀድ እዩ። ምኽንያቱ ንዘይትወርሶ ሰብ ክትናብዮ ግዴታ ኣይኮነን። ንእትወርሶ ሰብ ሓገዝ ምስ ዘድልዮ ክትናብዮ ናይ ግድን እዩ። ምኽንያቱ ከምቲ ንኽትወርስ ዕድል ዝተዋህበካ፣ ኣብ ሽግሩ ደው ክትብል ድማ ግዴታ እዩ። يقول الله تبارك وتعالى: وعلى الوارث مثل ذلك። ስለዚ ናይዚ ሕቶ እዚ መልሲ ኣብ ክልተ ነጥብታት ይጽሞቕ። ንሱ ድማ፣ ሓውካ ዘካት ይወስድ ድዩ ኣይወስድን ክትፈልጥ ተደሊኻ፣ መጀመርያ ሓውካ ካብቶም ዘካት ክወስዱ ዝግብኦም ኣብ ቁርኣን ኣልከሪም ዝተገልጹ ካብኣቶም ድዩ ኣይኮነን ምፍላጥ። እቲ ካልኣይ ድማ፣ ካብቶም ዘይትወርሶም፣ ማለት ክትናብዮም ዘይትግደድ ብሸሪዓ ተኾይኑ፣ ዘካት ትህቦ። እንተ ደኣ ካብቶም ክትናብዮም ዝግብኣካ ትወርሶ እንተ ደኣ ኮይኑ፣ እዚ ሰብ እዚ ምስ ዝስእን ወይ ዝኾነ ይኹን ቁጠባዊ ማህሰይቲ ምስ ዝወርዶ፣ ኣብ ጎድኑ ደው ክትብልን ክትሕግዞን ናይ ግድን እዩ። ዘካት ክወስድ እውን ኣይፍቀዶን እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم.